ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ንቆጠባኣን ብፍላይ ድማ ሸርፊ ባጤርኣ ዝምልከት ሓድሽ ውሳነ ኣሕሊፋ ምህላዋ፣ ኣብ ሩባ ተከዘ ህይወት ሰብ ዝጠፍኣሉ ሓደጋ ምግጣሙ፣ ባይቶ ቱርኪ ሓይሊ ባሕሪ እታ ሃገር ኣብ ሶማልያ ክዋፈር ምፍቃዱ፣ ኣልጀዚራ ብዛዕባ ህላወ ሓይሊ ባሕሪ እስራኤል ኣብ ኤርትራ ኣመልኪታ ዘርጊሓቶ ዘላ ዜና፣ ኤርትራ ሕጂ እውን 55 የመናውያን ገፈፍቲ ዓሳ ናጻ ለቂቓ ምህላዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ሕጂ እውን 55 የመናውያን ገፈፍቲ ዓሳ ንገለ መዓልታት ኣብ ትሕቲ ቀይዲ የእትያ ድሕሪ ምጽናሕ ናጻ ለቂቓቶም ምህላዋ ናይ የመን ማዕከናት ዜና ሓቢረን። እቶም ተወለድቲ ሑደይዳ ዝበሃል ከባቢ የመን ዝኾኑ ኣስታት 55 ዝበጽሑ ገፈፍቲ ዓሳ ትሕቲ 18 ዓመት ዝዕድሚኦም ቆልዑ እውን ዝርከብዎም ኮይኖም፣ ቅድሚ ገለ መዓልታት ኣብ ትሕቲ ቀይዲ ሓይሊ ባሕሪ ኤርትራ ኣትዮም ምንባሮም እዩ ተገሊጹ። ብወገን የመን እቶም ገፈፍቲ ዓሳ ኣብ ማያዊ ግዝኣት የመን እንዳገፈፉ ብሓይሊ ባሕሪ ኤርትራ ተታሒዞም ዝብል ዜና ተዘርጊሑ እኳ እንተሃለወ፣ የመናውያን ገፈፍቲ ዓሳ ግን ኣብ ብዙሕ እዋናት ኪኖ ናይ የመን ክሊ ባሕሪ ናብ ናይ ኤርትራ፣ ሱዳንን ካልእ ሃገራትን ብምብጻሕ ግፋ ዓሳ ከካይዱ ከም ዝጸንሑ ይግለጽ እዩ። ሓይሊ ባሕሪ ኤርትራ ድማ ብተደጋጋሚ ነዞም ክሊ ማያት ዝጥሕሱ የመናውያን ገፈፍቲ ዓሳ ኣብ ትሕቲ ቀይዲ ብምእታው ንብረቶም ክህግር ጸኒሑ እዩ። ሕጂ ድማ እዞም 55 ተፈቲሖም ዘለዉ የመናውያን ገፈፍቲ ዓሳ ብዝምልከት ብናይ የመን ማዕከናት ተዘርጊሑ ኣብ ዘሎ ዜና፣ ቅድሚ ገለ መዓልታት ዓሳ እንዳገፈፉ እንከለዉ ሓይሊ ባሕሪ ኤርትራ መጺኦም ተኹሲ ብምኽፋት ኢዶም ከም ዝህቡ ከም ዝገበርዎምን ንብረቶም ሃጊሮም ድማ ንገለ መዓልታት ኣሲሮም ሕጂ ናጻ ለቂቖም ምህላዉ ተገሊጹ። እተን ኣብ መትነን ዝነበሩ ሓሙሽተ ናይ ምግፋፍ ዓሳ ጀላቡን ብሚልዮናት ሪያል ናይ የመን ዋጋ ዘለዎ መግፈፊ ዓሳ ዝርከቦን ንብረቶም ድማ ከም ዝተሃገረ እውን ተሓቢሩ ኣሎ። ማዕከን ዜና ኣልጀዚራ ሕጂ እውን እቲ ኤርትራ ብተደጋጋሚ እትነጽጎ ናይ እስራኤል መደበራት ሓይሊ ባሕሪ ኣብ ኤርትራ ኣሎ ዝብል ጸብጻብ ደጊማ ብምዝርጋሕ ተወሳኺ ዝርዝር ኣቐሚጣ ኣላ። ማዕከን ዜና ኣልጀዚራ ኣብቲ ዘርጊሓቶ ዘላ ዜና፣ ናይ እስራኤል መደበራት ሓይሊ ባሕሪ ኣብ ደሴታት ዳህላክ፣ ብፍላይ ድማ ኣብ ደሴታት ደሴ፣ ደሆምን ሾምን ከም ዝርከቡ፣ ኣብ ወደብ ባጽዕን ጎቦ ኤምባሴራን ድማ መከታተሊ ነቑጣ ከም ዘለዎም ጽሒፋ ኣላ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ ኤርትራ ብ1995 ምስ የመን ኣብ ዘካየደቶ ኲናት ሓገዝ እስራኤል ድሕሪ ምርካባ፣ ንእስራኤል መከታተሊ ዝኾና መደበራት ሓይሊ ባሕሪ ኣብ ደሴታታ ክትተክል ከም ዘፍቀደትን፣ ኣብ ቀይሕ ባሕሪ ንዝግበር ምንቅስቓስ ድማ ብቐረባ ንምክትታል ዝጥዕም መደበራት ምዃኑ እውን እያ ገሊጻ። እዚ ይኹን እምበር፣ ኤርትራ ቅድሚ ሕጂ እውን እዚ ዜና ተዘርጊሑ ኣብ ዝነበረሉ እዋን፣ ብመንገዲ ሚኒስትር ዜናኣ የማነ ገብረመስቀል ገይራ፣ ነቲ ዜና ካብ ሓቂ ዝረሓቐ እዩ ብምባል፣ እስራኤል ኣብ ኤርትራ ዝኾነ ይኹን መዓስከር የብላን ኢላ ነይራ እያ። ኣብ ኢትዮጵያ ኣብ ክልል ኣምሓራ ኣብ ሩባ ተከዘ ጃልባ ዝጠሓለቶም ብውሕዱ 12 ሰባት ህይወቶም ከም ዝሰኣኑ ጸብጻባት ሓቢሮም። እታ ብዕንጨይቲ ዝተሰርሐት ጃልባ ኣብቲ ሩባ ናብ ስነ ስርዓት ቀብሪ ዝኸዱ ዝነበሩ ገያሾ ኣሳፊራ ትጓዓዝ ከም ዝነበረት እዩ ተገሊጹ። እታ ጃልባ ብሰንኪ ዘጋጠማ ጋሻ ውሕጅ ድማ ኣብቲ ሩባ ተገምጢላ እቲ ሓደጋ ከም ዝሰዓበ ኣጀንሲ ማዕከን ዜና ኣምሓራ ኣቃሊሑ። እቲ ሓደጋ ኣብ ዘጋጠመሉ እዋን ኣብታ ጃልባ 26 ሰባት ተሳፊሮም ከም ዝነበሩ እዩ ዝግመት። እቶም ብህይወት ዝተረፉ ሰባት ንሕክምና ናብ ሆስፒታል ከም ዝተወስዱ ዝሓበረ እቲ ማዕከን ዜና፣ ካብቶም ኣመና ዝተጎድኡ ሓደ ህጻን ከም ዝርከቦም ድማ ኣፍሊጡ ኣሎ። ክሳብ ትማሊ ሰንበት ኩሉ ሬሳ ናይቶም ዝሞቱ ካብቲ ሩባ ተረኺቡ እንተኾይኑ ግን ዛጊት ንጹር ኣይኮነን። ንሩባ ተከዘ ዘሳግር ካብ ጥቕሚ ወጻኢ ዝኾነ ድልድል ንምጽጋን ዝተጀመረ ስራሕ ኣብ ዝሓለፈ ወርሒ ክዛዘም ከም ዝነበሮ ሓደ በዓል መዚ እቲ ከባቢ ሓቢሩ እዩ። ብዛዕባ እዚ ፍጻመታት ብዓለም ለኻውያን ማዕከናት ዜና ንጹር ሓበሬታ ከይዝርጋሕ ድማ ናብ ሰሜን ኢትዮጵያ ከይደን ጸብጻባት ክሰርሓ ብሰበ ስልጣን እታ ሃገር ተገዲበን እየን። ኣብ ኣምሓራ ኣብ መንጎ ሰራዊት ኢትዮጵያን ብስም ፋኖ ዝፍለጡ ዕጡቓት ኣምሓራን ሓያል ውግኣት ይካየድ ከም ዘሎ ይፍለጥ። መንግስቲ ኢትዮጵያ ካብ ዓለም ለኻዊ ማዕከን ገንዘብ ወይ IMF ልቓሕ ንምርካብ ሓድሽ ቁጠባዊ ውሳነታት የሕሊፉ ምህላዉ ዕላዊ ገይሩ። ሓደ ካብቲ መንግስቲ ኢትዮጵያ የሕሊፍዎ ዘሎ ሓድሽ ቁጠባዊ ውሳነታት ትመና ሸርፊ ወጻኢ ብዕዳጋ ከም ዝውሰን ምግባር ምዃኑ ተገሊጹ። መንግስቲ ኢትዮጵያ ትመና ሸርፊ ወጻኢ ብስርዓት ዕዳጋ ክምራሕ ከም ዝገብር ቤት ጽሕፈት ቀዳማይ ሚኒስትር ኣፍሊጡ ኣሎ። እዚ ውሳነ ኢትዮጵያ ንነዊሕ ዓመታት ምስ ዓለም ለኻውያን ትካላት እትልቅሖ ገንዘብ ስኢናትሉ ዝጸንሐት ጉዳይ ኮይኑ፣ ኣብ ትሕቲ ቁጽጽር መንግስቲ ዝነበረ ትመና ሸርፊ ወጻኢ ብዕዳጋ ንኽውሰን ዝገብር ክኸውን እዩ። እዚ ማለት ድማ እቲ ኣብ ጸሊም ዕዳጋ ዘሎ ሸርፊ ብር ኣብ ባንክ እውን እቲ ሸርፊ ከምኡ ክኸውን እዩ። እቲ ቤት ጽሕፈት ፖሊሲ ፕሮግራም ምምሕያሽ ቆጠባ ብዝብል ኣብ ዘውፅኦ መግለጺ፣ እዚ ብስርዓተ ዕዳጋ ዝምራሕ ትመና ዕድጊ ሸርፊ ወጻኢ ብዕዳጋ ክውሰን ዝገብር ክኸውን እዩ ይብል። ናይዚ ምኽንያት ድማ ስርዓተ ዕዳጋ ሸርፊ ወጻኢ ኣብ መንጎ ቀረብን ጠለብን ዘሎ ምዝንባዕ ሸርፊ ወጻኢ ብምምጣን ዋጋ ኣገልግሎታትን ካብ ወጻኢ ዝኣትዉ ሸቐጣትን ምስቲ ዕዳጋ ንኽጠዓዓም ዝገብር ምዃኑ ገሊጹ። ብተወሳኺ እዚ ምምሕያሽ ፖሊሲ እታ ሃገር ሓደሽቲ ቀረባት ልምዓት ፋይናንስ ካብ ዝተፈላለያ ምንጭታት ንምርካብ ከም ዝሕግዛ ክግለጽ እንከሎ፣ በዚ መሰረት ድማ ብቐጥታን ብተዘዋዋርን ብርክት ዝበለ ቢልዮናት ዶላራት ልቓሕ ክትረክብ እያ። መንግስቲ ኢትዮጵያ ኣብ ዝሓለፉ ኣዋርሕ ካብ ትካል ገንዘብ ዓለም ልዕሊ 10 ቢልዮን ዶላር ንምርካብ ክዘራረብ ቀኒዩ እዩ። እዚ ምስቶም ኣብ ዝሓለፉ ኣዋርሕ ዝወሰዶ ምምሕያሻት ፋይናንስን ቆጠባን ምስዚ መደባት ልቓሕ ዝተሓሓዝ ምዃኑ ይግለጽ። ትመና ሸርፊ ወጻኢ ብስርዓተ ዕዳጋ ክውሰን ምግባር እቲ መንግስቲ ብላዕለዋይነት ዝቆጻጸሮ ዝነበረ መስርሕ ናብቶም ኣብቲ ዕዳጋ ዝንቀሳቐሱ ሓይልታት ከዛውር ክገብር እዩ። ኣብ ዝሓለፈ ዓመታት መንግስቲ ኣብ ትመና ሸርፊ ወጻኢ ቁጽጽር ክገብር እኳ እንተጸንሐ፣ ኣብ መንጎ ስሩዕን ዘይስሩዕን ዕዳጋ ዶላር ዝነበረ ኣፈላላይ ልዕሊ ዕጽፊ ኮይኑ እዩ ጸኒሑ። በዚ ምኽንያት ከኣ ባንክታት 1 ዶላር ብኣስታት 50 ብር ከሽርፋ እንከለዋ፣ ኣብቲ ዘይስሩዕ ጸሊም ዕዳጋ ግን ልዕሊ 110 ዶላር እዩ ክሽረፍ ጸኒሑ። ሕጂ ግን ብመሰረት ውሳነ መንግስቲ ዕዳጋ ሸርፊ ወጻኢ ኣብቲ ዕዳጋ ብዝህሉ ጠለብን ቀረብን ዝውሰን ብምዃኑ፣ ምስቲ ኣብ ዘይስሩዕ ዕዳጋ ወይ ጸሊም ዕዳጋ ዘሎ ዋጋ ዝጽጋዕ ወይ ካብኡ ዝዛይድ ክኸውን ይኽእል እዩ ዝብል ግምት ኣሎ። በዚ ምኽንያት ኣብቲ ስርዓተ ዕዳጋ ሸርፊ ወጻኢ ብዝህሉ ለውጥን ካልእ ስጉምታትን ምምሕያሽ ፖሊሲ ቆጠባን ተቓላዕቲ ዝኾኑ ክፋላት ሕብረተሰብ ንምሕጋዝ ዘኽእሉ ተግባራት ክውገኑ ምዃኖም ይግለጽ። በዚ መሰረት ድማ ድጎማ ፕሮግራማት ማሕበራዊ ድሕነት፣ ትሑት ደሞዝ ዝኽፈሉ ሰራሕተኛታት መንግስቲ ደሞዝ ምምሕያሽ፣ ኣብ ዋጋ ነዳዲ ክረአ ዝኽእል ወሰኽ ንምፍታሕ መንግስቲ ከፊላዊ ድጎማ ክገብርን ምዃኑ ተገሊጹ። መንግስቲ ተግባራዊ ዝገብሮም ስጉምታት ፖሊሲ ምስ ነዊሕን ማእከላይን መደባት ልምዓት እታ ሃገር ብምጥዕዓም ዝውገኑ ምዃኖም ይእመን። እቲ ሕጂ መንግስቲ ኢትዮጵያ ወግዓዊ ገይርዎ ዘሎ ውሳነ ካብ ቦርድ ፈጻሚ ስራሕ ትካል ገንዘብ ዓለም ወይ IMF ንዝቐረበሉ ሕቶ ልቓሕ ውሳነ ንምሃብ ሎሚ 29 ሓምለ 2024 ንኽእከብ ትጽቢት ኣብ ዝግበረሉ ዝነበረ ቅድሚ ሓደ መዓልቲ ወግዓዊ ኮይኑ ዘሎ። ኢትዮጵያ ኣብ ዝሓለፉ 6 ዓመታት ኲናት፣ ደርቂ፣ ብዓለም ለኻዊ ኩነታት ዘጋጠመ ቁጠባዊ ጸቕጥታትን ንምጽዋር ካብ ትካል ገንዘብ ዓለም ልዕሊ 10 ቢልዮን ዶላር ልቓሕ ክትሓትት እያ ጸኒሓ። ፕሬዚደንት ቱርኪ ረጀብ ጠይብ ኤርዶጋን ሓይሊ ባሕሪ ሃገሩ ኣብ ሶማልያ ንኽዋፈር ዘቕረቦ ውጥን ብባይቶ ወከልቲ ህዝቢ እታ ሃገር ተቐባልነት ረኺቡ። ወተሃደራት ቱርኪ ንጥፈታት ጸረ ሽበራን ድሕነትን ንምድጋፍ ከምኡ እውን ካልኦት ስግኣታት ንምምካት ብዝብል ን2 ዓመት ኣብ ሶማልያ ክዋፈሩ ምዃኖም መንግስታዊ ወኪል ዜና ኣናዶሉ ጸብጺቡ እዩ። እቲ ባይቶ ሰራዊት ሃገሩ ናብ ሶማልያ ክዋፈር ፍቓድ ካብ ምሃብ ወጻኢ ክንደይ ሰራዊት መዓስከ ናብ ሶማል ክኸይድ እዩ ኣብ ዝብል ግን ዝኾነ ንጹር ዘቐመጦ ነገር የለን። ሓይሊ ባሕሪ ቱርኪ ነቲ ክልቲአን ሃገራት ቅድሚ ሒደት ኣዋርሕ ዝበጽሕኦ ወተሃደራዊ ስምምዕ ስዒቡ እዩ ናብ ሶማልያ ክዋፈር። ሶማልን ቱርክን ኣብ ቀዳማይ ሰሙን ለካቲት 2024 ናይ ምክልኻልን ቆጠባን ሓበራዊ ስምምዕ ከም ዝፈረማ ይፍለጥ። ሙሉእ ዝርዝር ናይቲ ስምምዕ ዋላ እኳ ዕላዊ እንተዘይተገብረ፣ ብፍላይ ኣብ ዓውዲ ምክልኻል ቱርኪ ንሓይሊ ባሕሪ ሶማልያ ከተሐይልን ገማግም ባሕሪ እታ ሃገር ብሓባር ንምሕላውን ኣብ ስምምዕ በጺሐን ነይረን እየን። ብተወሳኺ ቱርኪ ንሓይሊ ባሕሪ ሶማልያ ከተሰልጥንን ከተዕጥቕን ከም ዝተሰማምዓ እውን ተሓቢሩ እዩ። ኣብቲ እዋን ቀዳማይ ሚኒስትር ሶማልያ ሓምዛ ዓብዲ ባረ እቲ ምስ ቱርኪ ዝተገብረ ስምምዕ ዝኾነ ስግኣት ግብረ ሽበራን ኣብ ባሕሪ ዝካየድ ዘይሕጋዊ ንጥፈታትን ከምኡ ድማ ካብ ወጻኢ ሃገራት ዝመጽእ ዝኾነ ይኹን ዓይነት ስግኣታት ንምክልኻል ክሕግዝ እዩ ክብል ሓቢሩ ነይሩ እዩ። እዚ ስምምዕ ካብ ዝፍረም ድሕሪ ቁሩብ መዓልታት ፓርላማ ሶማልያ ነቲ ስምምዕ ከጽድቖ እንከሎ፣ ነዚ ስዒቡ ድማ መርከብ ውግእ ሓይሊ ባሕሪ ቱርኪ ናብ ወደብ መቓድሾ ከም ዝኣተወ ዝዝከር እዩ። ሕጂ ድማ ባይቶ ቱርኪ ሓይሊ ባሕሪ ሃገረ ቱርኪ ኣብ ሶማልያ ክዋፈር ዕላዊ ፍቓድ ሂቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።